ካባኺ እንድዩ ዘሎ። ንወፅእ ካባኺ ኢየሩሳሌም ከመይ ኢልና ክንክእሎ ምስጢረ ድሕነትና ሓቀኛ ኣምልኾ። ኣስቴር ብወልደ ኣምላክ ወለዳ ብኣብ ጸጋ መንፈስ ቅዱስ መንፈሳዊ ዝተሰመረ ሓቀኛ ኣምልኾ ደቂ ዓዲ ቤተክርስትያን ማሕበረ ደቂ ኣምላክ ከመይ ቀኒኹም? ከመይ ሓዲርኩም? ከመይ ጸኒሕኩም? ቅዱስ እግዚኣብሔር ኣምላኽና ከምዚ ሓጢኣትና ከይተጸባጸበ ብምሕረቱ ጠቢቡ ናብዚ ቅዱስ ኪዳኑ ስለ ዘምጸና ብድጋሚ ዝኸበረን ዝተመስገነን ይኹን። ሃዋርያ ቅዱስ ጳውሎስ ኣብ ቀዳማይ ቆሮንጦስ ኣብ ምዕራፍ 1 ፍቕዲ 21 ንሕነሰ ንሰብክ ክርስቶስሃ ዘተሰቅለ ኢሉ፣ ንሕና እንሰብኮ ነቲ ዝተሰቕለ ክርስቶስ ኢሉ። ስለዚ ካብ ትማሊ ጀሚሩ ክሳብ ሎም ድማ ብዛዕባ እቲ ዝተሰቕለ ስለና መከራ ዝረኸበ፣ ስለና ዝተገርፈ፣ ስለና ምራቕ ሓጥኣን ዝተቐበለ፣ ስለና እንሆ ሓሙሽተ መሳምር ዝተወግአ፣ ስለና ዝሞተ፣ ስለና ድማ ኩሉ ዝተቐበለ መድኃኔ ዓለም ኢየሱስ ክርስቶስ እዩ ክንገረና ሓዲሩ እሞ፣ ክብርን ምስጋናን ንጌታናን መድሓኒናን ኢየሱስ ክርስቶስ ከምኡ እውን ንወላዲቱ ይኹን። ሕራይ ቀጥታ ናብቲ ናይ ህንጻ ቤተ ክርስቲያን ተባሂሉ 11 ዝኣባላታ ብሰበኻ ጉባኤን ዓበይቲ ዓድን ተመዚዛ ዝወጸት ኮሚተ ኣላ። ንሳ ድማ ናይ ቆጠባ ወይ ድማ ናይ መስርሒ ቤተ ክርስቲያን ከመይ ገይራ ገንዘብ ተዕቢ ዝብል ዝተለኣኸት እያ። ንሳ ድማ ኣብ ኩሉ ሽወደን ማሕበራት ማሕበራት እንዳኸደት ከምኡ እውን ኣብ ያምትላንድ ንሰለስተ ሰሙን ዝኣክል ዑደት ኣካይዳ። እቲ ዘካየደቶ ዑደት ድማ ከምቲ ኩላትና ንፈልጦ ናባኹም ሒዝናዮ መጺና ኣለና። ኣቐዲምና ዝጀመርናዮ ብሓፍትና ዝኾነት ናይ ኤርትራ ኦርቶዶክስ ቤተ ክርስቲያን ቦልናስ ኢና ጀሚርና። ኣብ ቦልናስ ድማ እንሆ ነጸላና ዘርጊሕና ምስ ለመንና ዝኣተወና ኣታዊ 7,162 ክሮነር ሂቦምና። ጣቕዕሎም እስኪ። ከምኡውን ሉንድቪካ ትበሃል ናይ ኪዳነ ምህረት ማሕበር ናብኡ ከይድና ኔርና። ካብዛ ዓድና 6 ሰዓት እዩ። ኣብኡ ድማ ዝረኸብናዮ 4,918 ክሮነር 100 ዶላር፣ 30 ኢሮ፣ 20 ድማ ፍራንክ ረኺብና። እግዚኣብሔር ኣምላኽ ማሕበሮም ይባርኽ። ከምኡ እውን ቅድስቲ ኣርሴማ ሱንዱስፋል ተጓዒዝና፣ ኣብኡ እውን ለሚንና ኔርና። ኣብኡ ድማ 5,380 ክሮነር ረኺብና። ኣጣቕዕሎም። ናይ ብሓቂ እግዚኣብሔር ኣምላኽ ምሳና ስለ ዝኾነ ተኣምር ዝኾነ ኣብ ኤውሮጳ ምሉእ ሕተቱ ኣብዚ እምነት ዝሃጸጾ ዘበን ኣብዚ እምነት ዝረሓቖ ዓድን ህዝብን ንቤተ ክርስቲያን ንኣምልኾ ዝኸውን ሃቡና ኢልካ መሬት ክህቡኻ ኣብዚ ግዜ እዚ ዘይከኣልን ዘይሕሰብን እዩ። እግዚኣብሔር ፈቒድዎ ታቦት እግዚኣብሔር ኣምላኽ ታቦት መድኃኔ ዓለም ቤቱ ዘዕርፈሉ ሰዓታት እንዳኣኸለ ስለ ዝመጸ ግን መድኃኔ ዓለም ንዕኡ ዝኸውን መሬት ከም ዝረኸበ ቅድሚ 2 ዓመት ኢና ተዘራሪብና። በዚ መሰረት ድማ ኣብ ያምትላንድ ንነብር ህዝቢ ገዛ ገዝኡ እንዳኸድና ክንኩሕኩሖ ንመድኃኔ ዓለም እግርን ኣፍን ኮይንና ክንልምነኑ ብምባል ብነዳዲናን ብመኪናናን እቶም ኣባላት ተጓዒዝና። ኣብዚ ድማ ጽቡቕ ዝኾነ ህዝቢ ምቕባር ርኢና ማለት እዩ። ህዝብና ህዝቢ ያምትላንድ ሽሕ ይፍረ ናይ ብሓቂ ኣብዚ ዝረኸብናዮ ብኮምን ክገልጸልኩም እየ። ስትሮምሱን ኮሙን ሰምዑን ኣለኹም ዲኹም? ኣብ ስትሮምሱን ኮሙን ምስ ዘወርና 36,000 ክሮነር ረኺብና። ኣብ ብረከ ኮሙን ምስ ዘወርና ድማ 7,000 ክሮነር ረኺብና። ኣብ ኦረ ኮሙን ድማ ብጠቕላላ እተን ኣብ ኦረ ኮሙን ዝነብራ ዓድታት ማለት እዩ 27,600 ክሮነር ረኺብና። ኣብ ክሮኮም ኮሙን ምስ መጻና ድማ ዝነፍዐን ዝሓየለን ህዝቢ ረኺብና፣ 64,100 ክሮነር ረኺብና። ኣብ ኦስተርሽን ኮሙን ኣይዘወርናዮን፣ እቲ ግዜ ኣኺልና ለማዓንቲ ርኪብና ማለት እዩ። ዝዓበየ ትሩባላ ኢና ዘዊርና። ህዝቢ ቱርባላ ቁሩብ ድማ ፍሮሶን ዘዊርና ማለት እዩ። ካብዚኦም ዝረኸብናዮ ድማ 38,700 ክሮነር ረኺብና። ናይ ነዳዲ ኣብ ዝኸድናዮ ካብ ኩለን ኮሚናት ድማ ገሊኦም 15,000 ከፊሎም ዝወድኡ፣ ንሕና እውን ናይ ነዳዲ ክንሕግዝ ይግብኣና ኢሎም ካብ ቤተ ክርስቲያንና ጀሚሮም ክሳብ ኣብ ኩሉ ዓድታት ዝሃቡና ማለት እዩ። 9,400 ድማ ናይ ነዳዲ ሓገዝ ሂቦምና። ስለዚ ጠቕላላ ድምር ናይዘን ክልተ ሰሙን ኣብ ያምትላንድ ዝዘወርናየን ማለት እዩ፣ ጥረ ገንዘብ 182,800፣ ብስውሽ ድማ 57,800፣ ጠቕላላ ድምር ናይዘን ኩለን ዝዘወርናየን ኣብዛ ሰለስተ ሰሙን ማለት እዩ፣ ምዘን ናይ ሰለስተ ማሕበራት ደሚርና 240,630 ክሮነር ረኺብና። ስለዚ ናይ ብሓቂ ናይ ለዘበን ቴማና ንዓመታ ኣብታ ቦታና ኢልና ኢና ዘለና። ስለዚ ከም ዝመስል ኣብዚ ክልተ ሰሙን ዝዘወርናዮ ማለት እዩ። ብዙሓት ገዛ ድማ ዘዊርና ተዓጽዩ ዝጸንሓና ኣሎ። እቶም ተዓጽዩ ዝጸንሓና ድማ ከም ዝመጻና ሓሲብኩም ነቲ ናይ ቤተ ክርስቲያን መስርሒ ተሰላዓልና ብዓቕምኩም ክትጅምርዎ እግዚኣብሔር ኣምላኽ ይደግፍኩም። ካብዚ ብምቕጻል ከምቲ ዓሚ ብመብጽዓ እግዚኣብሔር ኣምላኽ ክሳብ እዛ ዓመት እዚኣ እንተሓሊንስ መብጽዓይ ሒዘ ክመጽእ እየ ኢልና ገሌና ብሕልናና ገሌና ድማ ብኣፍና ተዛሪብና ዝመጻና ብኡ መሰረት ድማ መብጽዓናን ወፈያናን ከነወፊ ስለ ቤተ ክርስቲያንና መድኃኔ ዓለም ኣብ ቤቱ ዘዕርፈሉ ንሕና ድማ ካብ ክራይ እንዳ ሰባት ወጺና ኣብ ቤትና ንኸብረሉን ንጽልየሉን ቤት ንምስራሕ ኩላትና ዓዓቕምና ክነወፊ እግዚኣብሔር ኣምላኽ ይደግፈና። እታ መለመንና ጽላል ዘርግሐ ናይ ምስክር ወረቐት እዞም 15 ዝኸፈሉ 15,000 ኣለውማ ኣቐዲምኩም ንሶም ሃቡልና ይብሉና ኣለዉ ሰበኻ ጉባኤ። ቀዳማይ በረኸት ኣርኣያ፣ በረኸት ኣርኣያ ዝቕበለሉ በረኸት ኣርኣያ ቱርባላ። ኣጣቕዕሉ 15,000 ከፊሉ። ኣስቴር ልቺ፣ ሽናሽ ገብረ ዮሃንስ፣ ሞርሽል። ሞርሽል ተማልሉ። ኣጣቕዕሎ። ተስፋ ህይወት በርሀ ዑባይ ርኮም። ሃይለ መሓሪ ተኽለ። ኣጣቕዕሎ። እግዚኣብሔር እንኳዕ ኣፈጸሞም። 15,000። ተስፋይ ዑቕባ። ተስፋይ ዑቕበ። ሓውና ተስፋይ ዑቕበ ኩላትና ንፈልጦ ኢና፣ 15,000 ሂብና፣ ሎሚ ግን ብቦታ ምቕያር ናብ ኦፕሳላ ቀይሩ ኣሎ። እግዚኣብሔር ኣምላኽ ምስኡ ይረኸብ። ኣጣቕዕሎ። ፍስሃ ኣፈወርቂ። ኣጣቕዕሉ እስኪ፣ ዝበዓል ካሜራ ብኩሉ ይሰርሕ። ሃብተኣብ ዳዊት ሕራይ። ካብዚ ብምቕጻል ወፈያ እዩ ዘሎ። ናይ ብሓቂ ዓሚ ሓውና የማነ ብመገሻ ካብ ጀርመን ዝመጸ 2000 ክሮነር ተማባፂዑ ነይሩ፣ ሂብና ኣሎ እሞ እግዚኣብሔር ኣምላኽ ይሃቦ። ካብኡ ብምቕፃል ኣነ ሓውኹም ቀሺ ፍቕረ ድማ ዓሚ 5000 ክሮነር ተማባፂዐ ነይረ። 4000 ብጥረ ገንዘብ፣ እታ 1000 ድማ ብስዊሽ ክሰዳ እየ። 4000 ሂበ ኣለኹ። ከምኡ እውን ሓንቲ ሓብትና ዝለኣኸትንላ ወይኒ ቃለታ ድማ ዓሚ 10,000 ተማባፂዐ ነይረ እሞ 2000 ብስዊሽ፣ 8000 ድማ ብጥረ ገንዘብ ትህበና ኣላ። ኣጣቕዑላ። ሕራይ ኣቦና ቀሺ ክንፈ ድማ 5000 ክሮነር ይህቡና ኣለዉ። እግዚኣብሔር ኣምላኽ ይሃቦም። ኣጣቕዕሎም። ሕራይ እንዳ ኣቶ ወልዱ ምስ ሙሉኣት ስድራ ቤት ድማ 13,000 ክሮነር ይህቡና ኣለዉ። እግዚኣብሔር ኣምላኽ ይሃቦም። 13,700 ክሮነር ይህቡና ኣለዉ። እግዚኣብሔር ኣምላኽ ኣብዚሑ ይሃቦም። ኣጣቕዕሎም እባ። ሓንቲ ኣደ ገባሪ ሰናያት ድማ ናይ ዓሚ ወፈያ 5000 ክሮነር ይህባና ኣለዋ። እግዚኣብሔር ኣምላኽ ኣብዚሑ ይሃበን። ሓውና ተኪኤ ስትሮምሶን ድማ ንእግዚኣብሔር ዝሓተትክዎ ንመድሃኔ ዓለም ኩሉ ፈጺምለይ እሞ 5000 መብጽዓይ ሒዘ ወፈያይ ሒዘ መጽየ ይብለና ኣሎ። እግዚኣብሔር ኣምላኽ ኣብዚሑ ይሃቦ። ሕራይ ኣቦና ሃለቃ ፍራይ ድማ ናይ ዓሚ መብጽዓ 2000፣ ናይ መስርሒ ቤተ ክርስቲያን ድማ 2000 ሕጂ ይህብ ኣለኹ እሞ 4000 ይህቡና ኣሎ። እግዚኣብሔር ኣምላኽ ኣብዚሑ ይሃቦ። ማኢዶት ወዲ ኣቦና ቀሺ ክንፈ ድማ ዓሚ ተማባጺዐ ነይረ እሞ 1000 ክሮነር ሒዘ መጽየ ኣለኹ ይብለና ኣሎ። እግዚኣብሔር ኣምላኽ ኣብዚሑ ይሃቦ። ሕራይ ዲያቆን እስጢፋኖስ ሓውና ድማ ዓሚ መብጽዓ 5000 ተማባጺዐ ነይረ እሞ ብስዊሽ የእትዎና ኣሎ። እግዚኣብሔር ይሃቦ። ኣጣቕዕሉ። ቤኑር መኮነን ድማ ዓመት ዓመት መብጽዖም ሒዞም ሸሽሖም እዮም ዝመጹ። 2000 ይህቡና ኣለዉ እሞ ደቂ ኣቦይ መኮነን እግዚኣብሔር ኣምላኽ ኣብዚሑ ይሃቦም። ስሙ ክገልጽ ዘይደለየ ገባር ሰናያት 200 ክሮነር ይህበና ኣሎ እሞ እግዚኣብሔር ኣምላኽ ኣብዚሑ ይሃቦ። ሰላም ካሕሳይ ሓፍትና ድማ 10,000 ክሮነር ብስዊሽ ትህበና ኣላ። እግዚኣብሔር ኣምላኽ ኣብዚሑ ይሃባ። ኣጣቕዑሎም እባ ዋላ ተጠቓዒቲ ዕልልታ። ኢያሲ ህንጻኺ ሕሊና እግዚኣብሔር ሰረት ህላዌኺ ቅድሚ ምፍጣር ዓለም እጽብቲ ህያብና ኣትሮንስ ቃል ሓቂ መሳልል ሎዛ ንመንገዲ ጽድቂ። ኣይንወፅን ካባኺ ኢየሩሳሌም፣ ከመይ ኢልና ክንክእሎ ምስጢረ ድሕነትና፣ ሓቀኛ ኣምልኾ ኣባኺ እንድዩ ዘሎ። ኣይንወፅን ካባኺ ኢየሩሳሌም፣ ከመይ ኢልና ክንክእሎ ምስጢረ